ሰላምን ጥዕናን ንኹልኹም ተኸታተልተይ ይኹን እንዳበልኩ ናብ ናይ ለማዓንቲ መደበይ ክኣትው። ኣብ ናይ ለማዓንቲ መደበይ ከምቲ ልሙድ ንዓኹም ንተኸታተልተይ የምህር እዩ ኢለ ዝሓሰብክዎ መደብ ሒዘልኩም እመጽእ ኣለኹ። ናይ ለማዓንቲ መደበይ ዘልዕሎ ብዝተፈላለዩ ምኽንያታት ንዝተፈላለኹም ፍቑራት ዝኸውን ሰለስተ ናይ ጾታዊ ርክብ ዓይነታት ክንርኢ ኢና። ነዚ መደብ ዘልዐልኩሉ ምኽንያት ብዙሓት ፍቑራት ተረሓሒቕኩም ፍቕርና ከመይ ጌርና ክነቕጽል ንኽእል፣ ተረሓሒቕና እንዳሃለና ጾታዊ ርክብ ከመይ ክንፍጽም ንኽእል ኢልኩም ትሓቱ ብዙሓት ፍቑራት ስለ ዘለኹም እዩ። ፍቑራት ብዝተፈላለዩ ምኽንያታት ክትፈላለዩ ትኽእሉ ኢኹም። እቲ ቀዳማይ ፍቕሪ ጀሚርኩም ብዝተፈላለዩ ምኽንያታት ንኣብነት ብስራሕ፣ ብትምህርቲ ተፈላሊኹም ናብራ ክትጅምሩ ትኽእሉ ኢኹም፣ ዋላ ንቑሩብ ግዜ ይኹን። እቲ ካልኣይ ንሪኦ ድማ ተፈላልዮም ፍቕሪ ዝጅምሩ ኣለዉ። ብስልኪ፣ ብቪድዮ ኮታስ ብዝተፈላለዩ ናይ ሶሻል ሚድያ ተራኺቦም ንፍቕሮም ተረሓሒቖም ዝጅምሩ ኣለዉ። ኣብ ከምዚ ኩነታት ዘለኹም ፍቑራት ከመይ ጌርኩም ንፍቕርኹም ክተቕጽሉ ከም ትኽእሉ ክንርኢ ኢና። ከመይ ዓይነት ናይ ርሕቐት ናይ ጾታዊ ርክብ ክትፍጽሙ ከም ትኽእሉ እውን ክንርኢ ኢና። ኣብ ፍቕሪ እስካብ ዘለኹም ስምዒት ግድን ኣሎ። ንግዚኡ ናይ ጾታዊ ርክብ ስምዒትኩም ድማ በዘን ቀጺለ ዝሕብረልኩም ሰለስተ ናይ ጾታዊ ርክብ ዓይነታት ክተዕግቡ ትኽእሉ ኢኹም። እስካብ ናይ መደበይ ፍጻመ ሓቢርኩምኒ ጽንሑ። ነዚ ቻነል ሓደሽቲ ዝኾንኩም ሰብስክራይብ ብምግባርን ነታ ናይ ደውል ምልክት ሓንቲ ሻዕ ብምንካእን ዝተፈላለዩ ናይ ጾታዊ ርክብ፣ ናይ ጥዕና፣ ከምኡ እውን ናይ ሓዳርን ናይ ፍቕርን ህይወት ኢንፎርሜሽን ትረኽብሉ ቻነል ስድራ ንኽትኮኑ ብኽብሪ ንሓትት። መደብና ናብ ብዙሓት ሰባት በጺሑ ብዙሓት ኣሕዋትና ትምህርቲ ንኽወስድሉ ላይክ ጌርኩም ጀምርዎ። ስድራን ዝኾንኩምኒ እንዳመስገንኩ ናብ መደበይ ክምለስ። እቲ ቀዳማይ ንርሕቐት ፍቕሪ ዝኸውን ናይ ጾታዊ ርክብ ዓይነት ናይ ጾታዊ ርክብ ሚሴጅ ወይ ድማ ቴክስት ንብሎ እዩ። ተፈላልዮም ወይ ድማ ተረሓሒቖም ዘለዉ ፍቑራት ሚሴጅ ከም ዝለኣኣኹ ይፍለጥ እዩ። ኣብዝሓ ድማ ይፈትወኪ እየ፣ የፍቅረኪ እየ ዝብል ከምኡ እውን ብዛዕባ ላይፍ እዮም በዝሒ ፍቑራት ሚሴጅ ዝለኣኣኹ። ንኣብነት ስራሕ ከመይ ነይሩ፣ ትምህርቲ ከመይ ኣሎ፣ ወይ ድማ ቆልዑ ከመይ ኣለዉ ዝብል ሚሴጅ እዮም ዝለኣኣኹ። ኮይኑ ግና ሓቢርና ክንከውን እንተለና ንረኽቦም ከምኒ ምስዕዓም፣ ምንኽኻእ፣ ምትሕስሳይ ብሰንኪ ርሕቐት ከይንስእኖም ብቴክስት ክነጽብቦም ንኽእል ኢና። ንኣብነት ሰውነትኪ ናፊቑኒ፣ ነጥዋትኪ ምንካእ ከመይ ከም ዝናፍቐኒ፣ ጨናኺ ብጣዕሚ ናፊቑኒ ኣሎ ዝብሉ ቴክስትታት ክትጽሕፈላ ትኽእል ኢኻ። ንሳ ነዚ ክትርኢ እንተላ ካባኻ ወጻኢ ካሊእ ሓሳብ ንኸይትሓስብ ዝገብራ እዩ። ንዓኻ ዘለዋ ናፍቆት ንኽውስኽ፣ ፍቕራ እውን ንኽውስኽ፣ ስምዒታ ምሳኻ ኮይኑ ንኽጸንሕ ዝገብሩ እዮም። ደቂ ኣንስትዮ እውን ብተመሳሳሊ ነዚ ቴክስት ኣብ ትጽሕፋሉ ግዘ ኣብ መንጎኹም ዘሎ ምቅርራብ፣ ኢቭን ኣብ ናይ ርሕቐት ፍቕሪ እንተሃለኹም እውን ኣብ መንጎኹም ዘሎ ምቅርራብ ንኽውስኽ ዝሕግዘኩም እዩ። ብፍላይ ስልኪ ምዕላል ንዝፈርሑ ሰባት ወይ ድማ ስልኪ ምዕላል ዝሓፍሩ ሰባት ኣለዉ። ነዚኦም ብሉጽ ሜላ እዩ። ስለ ዝኾነ እቲ ቀዳማይ ተረሓሒቖም ንዘለዉ ፍቑራት ዝኸውን ናይ ጾታዊ ርክብ ዓይነት ብሚሴጅ ዝግበር ናይ ጾታዊ ርክብ እዩ። ኣብ መበል ካልኣይ ንሪኦ ብዝተፈላለዩ ምኽንያታት ንዝተረሓቐቑ ፍቑራት ዝኸውን ናይ ጾታዊ ርክብ ዕላል ናይ ስልኪ ናይ ጾታዊ ርክብ ዕላል እዩ። ነዚ ክብል እንከለኹ ብዙሓት ሰባት ከመይ እሞ ገይረ እየ ከዕልላ ክትብሉ ትኽእሉ ኢኹም። ኮይኑ ግና ኣብ ፍቕሪን ኣብ ሓዳርን ምንም ዝሕባእ ነገር ክህሉ የብሉን በሃሊ እየ። እዚ ንሪኦ ዘለና ናይ ስልኪ ናይ ጾታዊ ርክብ ዕላል ወይ ድማ ፎን ሴክስ ንብሎ ማለት እዩ። ንዝተረሓቑ ፍቑራት ብጣዕሚ ኣድላዪ እዩ። ምኽንያቱ እንታይ እዩ? ተራሒቕኩም ስለ ዘለኹም ክትተሓቋቆፉ ኣይትኽእሉን፣ ሓቢርኩም ክትድቅሱ ኣይትኽእሉን፣ ክትሰዓዓሙ ኣይትኽእሉን። ስለዚ እቲ ርሕቐትኩም ክንደየናይ ከም ዝኾነ ሕሰብዎ እስኪ። ናይ ቦታ ጥራሕ ዘይኮነስ ናይ ስምዒት ምርሕሓቕ እውን የጋጥመኩም እዩ። እዚ ድማ እዩ ናብ ካሊእ ሓሳብ ንኽትከዱ ዝገብረኩም። እዚ ንኸይኸውን ብስልኪ ኣብ ተዕልልሉ ግዘ ስራሕ ከመይ እዩ? ኣበይ ኢኺ ዘለኺ? እንታይ ትገብሪ ኣለኺ? እንታይ ትገብሪ ኣለኻ? ዝብሉ ዕላላት ክተዕልሉ ትኽእሉ ኢኹም። ኮይኑ ግና ነዚ ዕላል እውን ምስ ካሊእ ሰብ ክተዕልልዎ ትኽእልዎ እዩ። ምስ ኣፍቃሪትካ ወይ ድማ ምስ በዓልቲ ቤትካ ተዕልል ከም ዘለኻ ክትፈልጥ ኣለካ። ንናፍቆትካ ብስልኪ ክትገልጸላ ኣለካ። ነዚ ክትገብር ትኽእል ድማ ናይ ጾታዊ ርክብ ዕላላት ብምዕላል እዩ። ክንሓስቦ እንተለና ክብድ ዝበለ ክመስል ይኽእል እዩ። ኮይኑ ግና ቅልል ዝበለ እዩ። ሓቢርና ክንከውን እንተለና ብእዝንና ሕሹኽሹኽ ንብሎ ነገር እዩ። ብዙሕ ሰብ ከመይ እዩ ዝጅመር ኢሉ ክሓትት ይኽእል እዩ። ከምዚ ዓይነት ዕላል ነዕልል ድየ ክብላ ዋላስ እንታይ እዩ ኢሎም ዝጭነቑ ሰባት ኣለዉ። ኮይኑ ግና ቅልል ዝበለ እዩ። ፈለማ ክትገብሮ ዘለካ ንድምፅኻ ሶፍት ምግባር እዩ። እቲ ካሊእ ድማ ናይ ስራሕን ናይ ህይወትን ዕላል ክተዕልሉ እንተለኹም ተውፅኦ ድምፂ ክትጥቀም የብልካን። እዚ ናይ ፆታዊ ርክብ ስምዒት ከላዕል ዝኽእል ስለ ዘይኮነ፣ ስለዚ ፈለማ ንድምፅኻ ሶፍት ክትገብር ኣለካ። ቀፂልኩም ንኣብነት ከም መጀመሪ ናፊቅክኒ ምሳይ እንተትኾንለይ ክትብል ትኽእል ኢኻ። ኣብ ጎንኺ እንተዝኸውን እንታይ ክገብረልኪ ትደሊ ክትብላ እውን ትኽእል ኢኻ። እዚ ነገር እዚ ናብቲ ዋና ዕላል የእትወኩም እዩ፣ ናብ ስምዒት ንክትኣትዉ ይሕግዘኩም እዩ። እቲ ዕላል በዚ መንገዲ ተጀሚሩ እዩ። ቀፂልኩም ትገብርዎ ድማ ክትምልእዎ ትኽእሉ ኢኹም። ስለዝኾነ ፈለማ ንድምፅኹም ሶፍት ብምግባር ክትጅምሩ ኣለኩም። ካሊእ ዕላል ክተዕልሉ እንተለኹም ተውፅዎ ድምፂ ናይ ፆታዊ ርክብ ስምዒትኩም ከላዕል ስለ ዘይኽእል ፈለማ ድምፅኹም ሶፍት ክትገብርዎ ኣለኩም። በዚ መንገዲ ፍቕርኹም ስምዒትኩም ሼር ብምግባር ንናይ ርሕቐት ፍቕርኹም ክተጠናኽርዎ ትኽእሉ ኢኹም። ኣብ መበል ሳልሳይን ናይ መወዳእታ ንሪኦ ኣብ ናይ ርሕቐት ፍቕሪ ዘለኹም ከፕልስ ወይ ድማ ፍቑራት ዝኸውን ናይ ፆታዊ ርክብ ዓይነት ድማ ናይ ስልኪ ቪድዮ ዕላል እዩ። ኮይኑ ግና ነዚ ክትፍፅምዎ እንተለኹም ክትጥንቀቑ ኣለኩም። ብፍላይ ብስልኪ ርክብ ዝጀመርኩም ብኣካል ዘይትፋለጡ ፍቑራት ነዚ ክትፍፅምዎ ኣይሕበርን። ኮይኑ ግና ብሓባር ኔርኩም ኣብ ሓዳር ኔርኩም ብዝተፈላለዩ ምኽንያታት ዝተፈላለኹም ወይ ድማ ዝተረሓቕኩም ፍቑራት እንተኾይንኩም ዝበለፀ ተመራፂ እዩ። ምኽንያቱ እንታይ እዩ? ሓደጋታት ክህልዎ ስለ ዝኽእል እዩ። እዚ ሜተድ እዚ ዝበለፀ ኮምፎርት ዝህበና ኣበይ ቦታ ከም ዘላ ኣበይ ቦታ ከም ዘሎ እንዳተረኣኣኹም ምዕላል ዝበለፀ ይገብሮ። ብተወሳኺ ንምርእኣይ ዘለኩም ምንፍፋቕ ክተርእዩ ዝሕግዘኩም ስለ ዝኾነ እዩ። ብድምፂ ጥራሕ ካብ ትዕልሉ ነታ ዝናፈቐትካ በዓልቲ ቤትካ ወይ ድማ ኣፍቃሪትካ ብቪድዮ እንተተዕልላ ዝበለፀ ይምረፅ። እዚ እውን ፀጥ ዝበለ ቦታ ዝደሊ እዩ። ብዘይ ምህፃፅ ምሸት ክትራኸቡ እንተለኹም ትኾንዎ ንምዃን ክትዳለዉ ኣለኩም። ከምዚ ቅድም ኢለ ዝሓበርኩልኩም እውን ስሎውሊ ክተዕልሉ ኣለኩም። ሶፍት ድምፂ ክትጥቀሙ ኣለኩም። ናይ ፆታዊ ርክብ ስምዒትኩም ንምልዓል ስለ ዝሕግዘኩም እዩ። ስለዝኾነ ብቪድዮ ክተዕልሉ እንተለኹም ሓቢርኩም ከም ዘለኹም ኢማጂን ብምግባር ክትፍፅምዎ ኣለኩም። ሓቢርኩም ክትኮኑ እንተለኹም ትኾንዎ ጥራሕ ነብስኹም ወፂኹም እንዳተሰዓዓምኩም እንዳተሓሳሰኹም ትፍፅምዎ ነገራት ክትፍፅሙ ኣለኩም። ኮይኑ ግና ነዚ ናይ ስልኪ ናይ ቪድዮ ዕላል ክተዕልሉ እንተለኹም ክትጥንቀቑ ኣለኩም። ከምቲ ቅድም ኢለ ዝሓበርኩልኩም ኣብ ናይ ፍቕሪ ኣብ ናይ ሓዳር ህይወት ዝነበርኩም ብዝተፈላለዩ ምኽንያታት ዝተረሓቕኩም ፍቑራት ነዚ ቪድዮ ተትጥቀምሉ ይምረፅ። ገና ብኣካል ዘይትፋለጡ ጀመርቲ ፍቑራት እንተኾይንኩም ነዚ ናይ ስልኪ ናይ ቪድዮ ዕላል ክትፍፅሙ የብልኩምን። ምኽንያቱ እንታይ እዩ? ብፍላይ ኣብ ስዑዲ ትርከባ ኣሕዋትና በዚ ነገር እዚ ትጉድኣ ኣለኽን ኢኽን። ጥራሕ ነብስኺ ቪድዮታት ስእልታት ትሰድሉ ናይ ርሕቐት ኣፍቃሪ ክህልወኪ ይኽእል እዩ። እዚ ኣፍቃሪኺ ግና ብኣካል ዘይትፈልጥዮ ብሶሻል ሚድያ ዝረኸብክዮ ክኸውን የብሉን። ምኽንያቱ እንታይ እዩ? ነዚ ቪድዮ ወይ ድማ ነዚ ፎቶ ከም ናይ ገንዘብ መርከቢ መፈራርሒ ክጥቀመሉ ስለ ዝኽእል እዩ። ብዙሓት ደቂ ኣንስትዮ ኣሕዋትና እውን በዚ ነገር እዚ ይጉዳኣ ስለ ዘለዋ ብኣካል ዘይትፈልጥዮ ቅድሚ ሕዚ ሓቢርክዮ ዘይነበርኪ ኣፍቃሪኺ ከምዚ ዓይነት ቪድዮ ወይ ድማ ስእልታት ክትሰድሉ የብልክን። ነዚ ኢለ ናይ ሎማዓንቲ መደበይ በዚ ክዛዝም። ካብ ናይ ሎማዓንቲ መደበይ ዝኾነ ሓድሽ ነገር ከም ዝሓዝኩም ተስፋ ይገብር። ነዚ ቻነል ሓደሽቲ ዝኾንኩም ሰብስክራይብ ብምግባርን ነታ ናይ ደውል ምልክት ብምንካእን ክተተባብዑናን ስድራ ክትኮኑናን ብኽብሪ ንሓትት። መደብና ናብ ብዙሓት ኣሕዋትና በፂሑ ብዙሓት ኣሕዋትና ትምህርቲ ንክወስድሉ ላይክ፣ ሼር ምግባርኩም ኣይትረስዑ። ሓሳብ ርእይቶኹም ብኮሜንት ግለፁልና። ብኻሊእ መደብ ብኻሊእ ሓሳብ እስካብ ንራኸብ ሰላምን ጥዕናን ንኹላትና። የቐንየለይ።